أرأست زينام قصالي ولدو مس سب سراح استوعلوت مفلاط كم زغبا قدماي منستر دكتور أبي أحمد قليصوم نبرتي كتما عدوات تانسلا من كتما نموحاس مس أقالات تاخبابيوم بمتحوار ناسرحو كان ركبو تزاريبوم كابو وطاي رواندا أفريكان تقعدتي بزي فيزا ناب هاجران خاطو تفكر مخانا بريزيدانت هاجر بول كاغامي قليزوم سلام طعنا بالليز خبركم متملكتنا كاب إتبي مدب قانقوات قرنيا على تاو معد زينا خاب ساعة جميرو نابخم كبليو معد زينا نمرحبو نازريت برهو وحابيركم كتانيحي سنة مكتال بحطرت زيناتات كم فلم هاقراوي بيت مخري أمرارحا سقات حدقا سرعة خيبقو أوادي سابا يسالت علوم أبتا أخيبا أكابت بيت مخري مكتل قدماي منيسر قدات وزاناي تدمك أما منيسرات لعلوت حلفتي سراح كلاتن مدارك تأكلاتن ترخيبا ميام أكابت بيت مخري أيتا دمك أمكونن أب مخفت مدرقم هاقراو سقات حدقا زلاغا عرسا مخال مفتحتات أب زحزة فنوتا كارتان وانا وتبتصحنا السبع حاجز نتأميتو زاتا كم زقبر أبريهم بيت مخري أب قندي سرحتي أوها هبا ملاش حدقا كأتسألتي 4 عوارح بمزتاي أنفت كم زغمت تسبيت اللوم أب وعلو سبع حاجز مثلن لعلونتن فتناتاتن مفتحتاتن بزبل تسناد سند نابت بيت مخري خمز غربة قلقالو زينا إثيوبيا تابسيبو جيزاوي ممحدار تقراي بيت مخري كونسل متياش أب زغربو مبقس حساب زاتي سالت كمزلو تاقليتوم أبتز زتايش بيت مخرج كونسل كاب سيفيك محبرات محبر مهورات تجراي زكاتت مخانو تحبيرو لام كابيني جيزاو محدارن نبار بيت مخرج تجراي زحقفه 5 خونون كاب بيت فات جيزاو محدار كل تجراي زرخبني حبريتا يرد ابت مدرخ متاها خبريتو متياش ام مخار كونسل كل تجراي زي ترخبو رئيس محدار جيزاو محدار تخلل اي تجيتاتشو ردا علامات مدرخ تجمر من قصاص ان حزب حدنات بزت انخرن حزب تግራይ ዘለው ረብሓ ሙሉ በሙሉ ንምርጋጽን ከም ዝኾነ ገሊጾም ኢትዮጵያ ቀደም ክብል ናብ ህዋ ዝሕንበበተን ሳተላይታት ልኡኸን ብዕውት ኩነታት ምዛመን ኢንስቲትዩት ስፔስ ሳይንስን ጂኦስፓሻልን ገሊጾም ኢትዮጵያ ETRSS ባዶ خلተ ብዝብል ስያመ ዝተዋሃባ ሳልሰይቲ ሳተላይት ኣብ ውሽጢ ክልተ ዓማውትን ምሕንባብ ኣብ ምድላው ከም ዘለውን እቲ ኢንስቲትዩት ሓቢሮም ዋና ዳይሬክተር እቲ ኢንስቲትዩት አብዲስ ሳይልማ መንግስቲ ምሕንባብ ሳልሰይቲ ሳተላይት ዝጠመተ መጽናዕቲ ኣዋጻኢነት ፋይናንስን ቁጠባን ምግባሩ ገሊጾም ጨረታታ ሳተላይት ዝምልከት ሓበሬታ መንግስቲ ኣብ ውሽጢ ስርዓት ዕድጊት ኤሌክትሮኒክስ نخاتو 5 جبرن أب زغطلو أوارح علم لخجرتا 5 وصن تزاريبهم علم لخات كالترادو أمريكا USAID أب إثيوبيا نحموش تمشي حسابات ربح زجبر بروجكت مايند ريت كبابن علاو جيروم أب إثيوبيا نزغطلو 5 عامات زتكبر ات بروجكت نحموش تمشيح إثيوبيان تتقمت ግልጋሎት ቀረብ ማይ ከም ዝገብር ተሓቢሮም በዝድማ 120 أب ማይ ሳኒቴሽንን ጽሬትን ዝሰርሑ ትካላት ምጥንኻር أب ትልምት ፕሮጀክት ካብ ዝተተሓዙ ሽቶታት ከም ዝኾኑ ግልጋሎት ዜና ኢትዮጵያ ጠብጺቦም ሚኒስትር ዴኤታ ማይን ኢነርጂን አምባሳደር አስፋው ዴንጋሞ أب ኢትዮጵያ ግልጋሎታት ማይን ጽሬትን ምስላጥ መንግስቲ ዝተፈላለዩ ተግባራትና ወገን ከም ዝርከብ አብሪሃም ብዝተሳለጡ ስራሕቲ ዝተመዝገበ ውጽኢት ዋላይ ሃሉምበር ዝተርፉ ስራሕቲ ከም ዘለው ጸሪሖም እትዕላው ዝኾነ ፕሮጀክት ነተረባሕነ ዜጋታት ልዑል ሓገዝ ከም ዘለው ድማ ገሊጾም አምባሳደር አሜሪካ ኢትዮጵያ
ኤርቪን ማሲንጋ ብግድኦም ንሰባት ተረባሕቲ ኣብ ዝገብሩ ተግባራት ብምስታፍና ዝለዓለ ኩርዓት ይስምዓና ክብሉ ገሊጾም بزرزرنا بزحزنا يوم حبريتات حليفنا قصال ولدو مس سب سراح استوعلت مفلاط كم زغبا قدماي ሚኒስትር ዶክተር አብይ አህመድ ገሊጾም እዚ ዕውት ንክኸውን ድማ ኣመራርሓ ቆራጽ ኮኑ ከም ዝግባ ወሲኾም ሓቢሮም ንጸብጻብ ተስፋይ ጫኒ ሙሉ ብርሃን ግርማይ قدامي مينستر دكتور أبي أحمد كاب عدا نبهاف تبزبل تيما أبستدالوه سلطان مرار حتات بارتي بلزقنا ترخيبهم تكنولوجي نيتيوبيا بزملكت بركز زبلو مس تكنولوجي زراخب قدات على العلوم بعمقت دحسيسوم يوم تكنولوجي باب اوانو نزقات منات اقامات مفتح كم زغنه زغلصو اتوم قدامي مينستر كل مرارحه نزا حساب بزغبا كردو كم زغبا ارديوم አርበኛ መሆን አለብን ወደ አርበኝነት ማደግ አለብን ብለናል حربኛ ክንከውን ይግባእ ናብ حربኝነት ክንዓቢ ይግባእ ኢልና ቴክኖሎጂ የጥፍዩ መርሕ ድማ አሰጋጋሪ እዩ ስለዚ አመራርሓታት ንወዲ ሰብ ከጥፍእ ዝመፀ ቴክኖሎጂ ብዝተፈላለየ ጥበብ አመራርሓት ተጠቂምና ምድሓን ተዘይክኢልና ኣብ ሓደጋ ኢና ዘለና ቴክኖሎጂ ብፍላይ EIA ምሳና ኩነታት ኣተሓይዝና ንምርኣይ ንፍትን ኢና መራሒ ምዃን ማለት ጽባሕ ክፍጠር ዝኽእል ነገር ሎሚ ቀዲምካ ምፍላጥ ከም ዝኾነ ዝገለጹ እቶም ቀዳማይ ሚኒስተር ብፍላይ ድማ ከም ሰብ ሰራሕ ኣስተውዕሎ ዝኣመሰሉ ውፅኢት ቴክኖሎጂ መንነቶም ቀድማ ብረብሓ ሙዓሎም ቀዲሞም ክፈልጥዎም ከም ዝግባእ ገሊጾም መሪዎች የነገ መሪዎች አርቲፊሻል ኢንተለጀንስ ተገንዝበን ናይ ጽባሕ መራሕቲ ንሰብ ሰራሕ ኣስተውዕሎት بدن بفليتنايو ممراح مكلخال تزكيلنا مرحت مخان أين خالن مهناتو سب سرح استوعلوت نعود سب ناي مدفع عم حيزون مسألة سلازخانة بزح لمعتلو قند مع عم مدفعون له artificial intelligence ويدما سب سرح استوعلوت قلتف بزبها الخناتات إن عبي ممزعو زقالزو اتهم قدامي مينستر مرحتون بازي تكنولوجي كم زفتانو بمقلاص نقص على ولدو بازي تكنولوجي لك كدالو عم مقبار كله مرارحة كسرح كم زقبا أرديوم አንድ artificial intelligence robot የ1 ቢሊዮን ሰው ጭንቅላት ይተካል እያሉ ነው ሓንቲ ብሰብ ሰራሕ አስተውዕሎት ዝተሰርሐት ሮቦት ናይ 1 ቢሊዮን ሰብ ርእሲ ከም ዝትክእ እናተገለጸ እዩ እዚ ሕዚ ሕልሚ እዩ ዝመስል ግን ድማ እናመጸ እዩ ንሕና መራሕቲ ሰብ ንመርሕ ኢና ሃብቲ ክንእክብ ኣለና ነበርቲ ከተማ ዓድዋ ጸጥታን ሰላምን ከተማኦም ንምውሓስ ምስ ኣካላት ጸጥታ ከባቢኦም ብምትሕባር እናሰርሑ ከም ዝርከቡ ገሊጾም ممحدار كتم عدوا بوغنو جيزاوي منغستي ناب سراح كاب زملس نزا مخبار ጸጥታን ምውሓስ ሰላምን እታ ከተማ ቀዳምነት ሂቡ ዝሰርሐሉ ዘሎ ዕማም ምዃኑ ኣፍሊጡሎም በርሂ ብርሃነ ተወስኻለዎ ኣብ ከተማታት ዝረአ ስእነት ጸጥታ ንምቁጽጻር ዘጋጥም ጉሕለትውን ንምንካይን ንምክልኻልን ኣካላት ጸጥታ ካብ ዝገብርዎ ጻዕሪ ሓሊፉ ንጦፍ ተሳትፎ ነበርቲ ዘይነዓ ኣበርክቶ ኣለዎ ነበርቲ ከተማ ዓድዋ ጸጥታ ከተማኦም ውሕስ ንምግባር በብኸባቢኦም ምስ ኣካላት ጸጥታ እናተሓባበሩ ኣብ ምስራሕ ይርከቡ ዞም ደቅና ካብ ዝመጹ ነባ ዞም ተጋደልቲ ዝነበሩ መጽኦም ካብኡ ኸዓቶም ዝጸንሑ ምሳና ኣብ ዝጸንሑ መናእሰይ እውን ተሓባቢርና እዚ ፖሊስ ኮሚኒቲ ዝብል ወይ ከዓ ናይ ሕብረተሰብ ሓለዋ ዝብል ኣቋቒምና እዚ እውን ብታራ ደቂ ኣንስትዮ ታረአን ናይ ቀትሪ ندك توعتيو ناي مشيت ناي ليتي كل تارا وتيو أقول له تلطفو بتارا إن نحل زلنا مناسية كتماون سبعت بسلام آتيوم نخملسو زفكر بايتا نمفتار ستتا كبابيوم أب محلو زقبرو زلو تسعتفو زينا مخانو يزارو 11 ساعات 11 ساعات كنا صحيح كي صدق سبت ختيرو يخيد نيرو يحنا نيرو بزح نجارات نيرو حجيجن سلازم تقادلت مسيوم زلو بلاويس أبالنا خوينام إحنا وناتهم دقفتو خوينا بزوم مسيوم زلو بلاويس تدقاقفنا الجنة وانتو خوينا ناتكا قزعيو ناتي قزعي خي تباهلنا تنكيرنا سارحنا عويلو طلو من محدار اتا كتما أبقالي كفالات اتا كتما زلو زناعسة زرقح مبراحتي قدناتاتن وشتي منقدتاتن نمم ملاك سرحون حسابهم أقربهم يوم أكالت اتا خوينا حق زخيل كم مبراحتو له مبراحت انتهاليو أو كلمة كمان كم زلوا طريقات فولت أخ نتسأت تاون نمحلاو ليتن كتر نمستودي ونهالو نداسر عن هالو
بدنب غيرو تتناخيرو كسرح زغبو انقفاز ዝኾነ መብራህትን እዩ ተወረዳ ግን ተደጋጋሚ ነገርና ኢና ጠሪና ኢና ምላሽ ግን ይሃበና ኣብታ ከተማ መተሓበሪ ፖሊስ ኮሚኒቲ ጣብያ ደብርቺ በሪሁን ኪሮስ ከም ዝሕብርዎ ነበርቲ ኣብ ዝተፈላለዩ ውዳበታት ሕብረተሰብ ተሓቂፎም ሰላምን ጸጥታን ከባቢኦም ኣብ ምሕላው እናነጥፉ ይርከቡ ገበን ስጋት ገበንን ክቅንስ ዝገበሮ ምክንያት ምስቲ ሕብረተሰብ ተዋሃይድና ስለል ሰርሐናዮ ካብኡ ድማ ኩሉ ዓቅምና ስለል ተጠቃምናዮ ኩልና ድማ ስለል ተናበብናዮ ምክትል ከንቲባ ከተማ ዓድዋ ኣይተሓዱሽ ሓድጉ ብምሕዳር እታ ከተማ በቀዳምነት እናሰርሐሎም ካብ ዝርከቡ ዋኒናት ምኽባር ሰላምን ጸጥታን ምዃኑ የልዕሉ ድሕሪ ስምምዕ ፕሪቶሪያ ኣብዚ ከተማ ከም ብሓድሽቲ ኮሚቴ ናብ ስራሕ እንትጅምር ቁልፊ ቁፃሮ ስራሕ ገይሩ ንቀደም ክነስተዋክሎ ምስ ህዝቢ እውን ክንሰርሐሉ ኢልና ዝሓዝናዮ መደብ ሓደ ናይ ጸጥታ ስራሕ እዩ ምክንያቱ ናይ ጸጥታ ስራሕቲ ስራሕካት ህዝቢ ውሕስኑ ዘይተረጋገፀ ህዝቢ ካልእ ልምዓት ካልእ ክሰርሕ ይደልን ስለዚ ሰላም እዩ መጀመርያ ዝደሊ ሰላም ስኢኑ ስለዝነበረ ሰላም ከዓ ከመይ ፈሪሱ ከመይ ትካላት ዓንየን ስርዓት ከመይ ፈሪሱ ነይሩ ስለዚ እቲ ሰላም ስርዓት ናብ ቦትኡ ናይ ምምላስ ስራሕ ኢና ትኩረት ክንገብር ዘለና ዝብል ሓደ ግዜ ወሲድና ስራሕና ኣለዎ እዩ ነይሩ كم زفلت دمنا استفلا لعد تمكرو ولا ناي تجرا يكون هكال خوابي أكون هذا نور خوابي بزح ناي تجمعاتهم زوجات موجو تستلم ده ناي تشجرت راح زي كونس تحرقينات زلنا جر بزحات غليوتي ناي تجمع زلوا أكل تجمع فترة أكل بعد كنت حق زخون سلزخل استفلا لي صناعات غيرنا كوميتيون لعلي شو منتظرنا كوميتي تعيش ناس استفلا لي عين صناعة زكايدا تزعبي دمات في اللاي تسرق إكتران المساسلو تم قللتي بونصتات كلهم زيرا يكون ግን تزعبي تناسات حبرسو حسنا خركب لويلنا او سرحنا نوزيك حجزنا زولنا يدما تناي بوليس حيلي بوردا ماخل زنبره ناب 28 كوميونيتي بوليس مدينا كانقساس جميرو ሕብረተሰብ እታ ከተማ እውን ሓጋዛይ ተሳትፎ ከም ዘለዎ ዝዘኻኸሩ እቶም ምክትል ከንቲባ ዝረኣዩ ገለ ክፍተታት ንምፍታሕ እውን ጻዕሪ ከም ዝግበር እዮም ዝገለጹ ከም ከተማ እውን ማሕበረሰብ በዓሉ ሰላም ብጣዕሚ ስለ ዝደልዩ መንእሰይ ይሕግዝ እዩ ነበርቲ በብኻዊ ብጣዕሚ ሓገዝቲ እዮም እንዳውም ንሕና ተደኺምና ጥራሕ እዮም ኣብዚ ከባቢ ብደንብ ይትኸድውን ዘለው ዝጠቆምናዮም ዝእሰሩ ሰባት ይኸዱ እዮም ትክክል ኣይኮነን ኢሉ እናሰዓበ ይከታተሉ በዓሉ ማሕበረሰብ እውን أب بجت عمد كل تشحن 16 فلا ما 4 عامات أب حملة لمعاتن سنة تجبراتن كم أون أب كرمتاوي إسراحتن معسال سلام زبلو زفراس حشف فتاتمات الممزجابو كنتيبا محدار كتمادي سابا أدانش أب فليتن من محدار كتمادي سابا تلم فتاتما فلا ما 4 عامات كل تشحن 16 عام تمرت جم جيبولهم نزأبس أبت لهم كاسا أبراهام سام أفصاصمات تلمي فلما يربع بجت عامات كل تشحن 16 من محدار كتما أديس أبابا تجمجمو عبتي ريبورت أفصاصمات تلمي ربع عامتن تخكلنيانت تريبورت مرجعات إن استوجنوا سرعة السوبرفيجن زملكتون ريبورت قريبو ذات تغير اليوم عبتي ربع عامات بعوض كابز اللعلو تجبرات وشتي سرعة سبتكورن بروجكتات تتأكستيوم حبرت سب مستاف استوجنوا سرعة سلام ጸጥታን عبتي ربع عامات استتكبروا سرعة تخون عبيت بعلات عبدي سابان كخبروا كاب مكبر حليفو استفلالي جبنات عب منكايون سفيح سراح تسرحي كبلام كنتيبا دانش عببي تزاريبا እስከባለፈው በዓል ድረስ አዲስ አበባ ብዙ አካላት አዲስ አበባ ለመበጥበጥ ብዙ እቅዶች አሉ كساب زحلف بعل بزحات أكلات نادي سببان محنفاش استتحازو تلمتات اللو فرقوم أم ميديا زوزو فرقوم دما نام ميديا زي كاربويام بزحات مسارح قينات انت ترفت تحيزو إذا دما أمر رحا كساب تحت وريدو انت زي النابب نيرو نهزبي انت زي الساتف هزبي بعلوان خوينو سلام انت زي حلو نيرو بزمالك عوز إتاخون كوني مخالنان حزي بزلو قمقام درق جبن ولا إنا نكينا زلنا سرق مالتون أب بب خبابيو زجبر زنبر سرقي بأنصارو النت من كايو يملاخت أب حمل واي عصر استرخب وصيت نتي تلمي كاب معوات بتوساقي وصيت حبرة السبزر أيو تساتفون أمرار حزو صدو وحلول أكايدان إيلان تن كنتيبام يا رنقوالي لما تسراتشن تنكرانو 17 مليون أقدن ك 17 مليون بلاي سلفز أمن بتشارلم تنكرانو من دلو سرحت حملة واي أسرنا
ጥንኩርዩ 17 ሚሊዮን ተሊምና ልዕሊ 17 ሚሊዮን ምፍጻምና ጥራሕ ኣይኮነን ጥንኩር ዘብለና ንህዝቢ ጻውዒት ኣብ ዝገበርናሉ እዋን ብዘደንቕ ኩነታት ሰናይ ምላሽ ሂቡ ሰሪሕ እዩ ኣመራርሓውን ብዝግባእ ኣተሓባቢር እዩ መልክዕን ጽሬትን ከተማና ብዓይኒ ዝረአዩ ሕዚ ስለምምሕያሽና ንዛረብ ዘለና መሰረታዊ ለውጥ ኣምጺና ማለት ግን ኣይኮነን ስለ ስራሕቲ ሰናይ ተግባሩን ከምኡውን ማሕበረሰብ ዘለዓዕልናሉ ዘሳተፍናሉ ብሚሊዮን ዝቁጸር ተጠቃሚ ዝገበርናሉን ሕዝውን ተጠናኺሩ ዝቕጽል እዩ ዝተረኸቡ ውጽኢታት ዘዘናግዑ እንተይኮኑስ ንቐጻሊ ስራሕትና መልዓዓሊ ብምዃኖም ኣመራርሓ ብትግሃት ሕቶታት ህዝቢ ኣብ ምምላስ ንኽሰርሕ ከንቲባ ኣዳነች ኣበቤ ኣተሓሳሲበን ምስዚ ተታሒዙ ምምሕዳር ከተማ ኣዲስ ኣበባ ኣብ ትልሚ በጀት ዓመት 2015 ዓመተ ምህረት ዝበለጸ ኣፈጻጽማ ንዘመዝገቡ ክፍለ ከተማታት ሴክተር ቤት ዕዮታትን ቢሮታትን ኣፍልጦ ሽልማት ሂቦም እቲ ኣፍልጦ ዝተዋሃበሉ ምኽንያት እቶም ትካላት ኣብ ትልሚ በጀት ዓመት 2015 ካብ ዘርኣይዎ ብሉጽ ኣፈጻጽማ ብተወሳኺ ኣብ ዝተፈላለዩ ማሕበራዊ ጉዳያት ብዘርኣይዎ ኣፈጻጽማ እዩ ተባሂሎም ትካላት ንዓቀንካ ኣፍልጦ ናይ ምሃብ ከይዲ ድማም ተጠናኺሩ ከም ዝቕጽል ዝገለጻ ከንቲባ ኣዳነች ኣበቤ ኣብ በጀት ዓመት 2016 ንወረዳታትን ሰራሕተኛታትን ሓዊሱ ብምዕቃን ኣፍልጦ ክወሃብ እዩ ኢለን ክፍለ ከተሞች ወረዳዎቻችሁን ክፍለ ከተማታት ወረዳታትኩም በዞም መምዘኒ ስራሕትኩም ክግምገም እዩ ብዝተፈላለየ መንገዲ ድማ እቲ ዝተገምገመ ትኽክል ምዃኑ ናይ ምርግጋጽ ከይድታት ክትግበሩ እዮም ወላ ሓንቲ ወረዳ ናብ ቅድሚት ከምጽእ ዘይከኣለ ክፍለ ከተማ በቲ መዐቀኒ ኣብ ነረጋግጸሉ እዋን ንሱ ሓምለዋይ ስለ ዝሃበ ጥራሕ ኣይኮነን ወይ ልዕሊ 85% ኣምጺኡ ስለ ዝበለ ጥራሕ ተቐባልነት የብሉን ንሕና ካብ ሕድሕድ ክፍለ ከተማ ሓንቲ ወረዳ ዋላ ትውጻእ ኢልና ኢና ንሓስብ ይኹን እምበር ነቲ መዐቀኒ ዘይማልአት ወላ ሓንቲ ወረዳ ናብ ቅድሚት ክትመጽእ ትኽእልን ቀጺልና ድማ ናብ ሰራሕተኛ ኢና ክንወርድ ኣመራርሓ ቅርብ ኢልኩም ሰራሕተኛታትኩም ብምምራሕ ሰራሕተኛ ካብ ካልእ ሰራሕተኛ ናይ ምፍላይ ስራሕቲ ካባኹም ትስቢት ይግበር ነዚ ድማ ካብ ሕዚ ጀሚርኩም ትልሚ ብምውጻእ ንኽትዳለው ዝብል ሓሳብ ኣለኒ ማድ ዜና نقطع حز دما أب حلوف 24 ساعات أب محبرة وميديا شوفان انت أمتن زرخبو زعبتات العلا مسارحتنا دهاب ياسين نزغطلو دقائق حبريتا دا كفلتنا خطأنيها حبيركم نخنو دهاب نقعد حن متأخي قعد حن سنة حقيقة نزريت شويتاتا قداتي ومشوفان انت أمتن زرخبو أب حلوف 24 ساعات أب محبرة وميديا زبون بار أب حلوف 24 ساعات أب محبرة وميديا بزوحات زعبتات يمكزاورو تانيحو مالتيو كابزون بزوحات زعبتات قنا مزلنا جزي بمقطب سلسة قداتي حيزة مزيزة له اتفرلا ماي قداي زخون نبرت كتما بحر دار قلقل حايلتات حتوتات هزبي بمحداق نربحا بوليتيكوم يوعر له خبلو مقلازهم هل ايدما يشقاب تشاستا بحالة زمدتات اب حدا معال تزمرعو ولقا محبر بس برودكاستينج إثيوبيا كوربوريشن سمع عنا السند مفرامو سالساي دما كونات غازان دحر بتزلو زقادد كوينو قطب عالم 3 تريليون كسئن كم زخل سمويا متانا حافت غليصوم زلو سلسته زعباتات حيزه مصي زلخو نفت فلما يكسكر نبرت كتما بحر دار قلقل حايلتات حزبهتو بمحداق ناب ولق ربحهم يوعل له خبلو غليص املو اب كتما بحر دار لعلوت حلفت سرح منغستي ابوتات هايمانوت كمو شماغلتات عدن نبرتن اب استتصوعلو وانا غدات ادهيبم كم اون اب كونتات قصال كونتاتن انده تزاتا يركبو اب تزاتا منقل مسعان سلام سئنت سرح مخانو بمغلاص نمناسي عدل سرح مفتار هافت خفريو بمحغاز نغونصي غزا كهلوم بزي مغبر سلام معسار كم زغبا غليص املو أبوها هبا قلقالو تون منغستي أبصراح منغستي زلو أب حلفت زلو صقام قبو ملس خركب كم زقباون اتهم نبرتي قاليصوم يوم مرحتون بحزب تأمنتي خونو كوينم كسرحو خمس قباون تحبيرلو حزبي زدناغرو مرداتات مصراي كم زقبا منقدي متعصوات دما نهر واغا خغادد كم زغبره تحبيرلو مردات حسوت نزهبو بمقلاس هاجر سلام معسال كم زقبان ابتا ختما بمسارح استحجزه سرقي كاب اوان باوان اندا تسفحفح بممصاو ازي ول مقلاي كم زقبا اتهم نبرت العلوم كاب مرحت بوليتيكا بتوسخ دما حيلتا صطتا مس حزبي وريدوم كزاتو خمس زقبا يمزلعلو حزبي
ደላይ ሰላም ምዃኑን ኣብቲ ዘተ ተላዒሉ እዩ ናብቲ ካልኣይ ዛዕባና እንትንሰገር ድማ የሺ ጋብቻ ዝተባሃለ ጽምድታት ኣብ ሓደ መዓልቲ ዘመራዑ ውልቀ ማሕበር ምስ ኮርፖሬሽን ብሮድካስቲንግ ኢትዮጵያ ስምምዕነት ሰነድ ተፈራሪሞሎ እቲ ማሕበር ሎሚ ዘበን 2000 ፍቁራት ብድሙቕ ንምምርዓው እዩ ተዳልዩ ዘሎ ነዚ ስነ ስርዓት እቲ ማሕበር ካብ ድሮ እቲ መርዓ ጀሚሩ ኣብቲ ዕለት እውን ብቐጥታ ፈነወ ንምትሕልላፍ ምስ ኢቢሲ ስምምዕነት ሰነድ ተፈራሪሞሎ ቅድም ክብል በብዓመቱ 9 ሕዳር ዝግበር እዚ መርዓ ለብዞበን ብሰንኪ ዓብይ ጉያ ካብ ጥሪ 2 ክሳብ ጥሪ 7 እዩ ክግበር ማለት እዩ ያመኔት ሓላፍነቱ ዝተወሰነ ውልቀ ማሕበር ሰናይ ስድራ ቤት ብምስራት ሃገራዊ ምህናፅ ጠመተ ገይሩ ዝሰርሕ ማሕበር እዩ እቲ ማሕበር ቅድሚ 10 ዓመት ዝተጣየሸ ኮይኑ ፍቁራት ኣብ ሓደ መዓልቲ ብሓባር ዘመራዑ ማሕበር እዩ ማለት እዩ ሳልሳይ ዛዕባና ዝኸውን ብዛዕባ ኩናት እስራኤልን ጋዛን እዩ ኣብ ጋዛ ዘሎ ኩነታት እንድሕር ዳኣ ዝጋደድ ኮይኑ ቁጠባ ዓለም 2 ትሪልዮን ዶላር ክስእን ከም ዝኽእል ሰብ ሞያ ምጣን ሃፍቲ ገሊጾም ኣለው ኣብ መንጎ ጦር እስራኤልን ጉጅለ ዕጡቕ ሃማስን ዝግበር ዘሎ ኩናት ተጋሪዱ እንድሕር ዝቕጽል ኮይኑ ኣብ ቁጠባ ዓለም ናህሪ ዋጋ ብምግዳድን ዋጋ ኣክስዮን ብምንካይን ዋጋ ኣክስዮን ክንኪ ብምግባር ልዑል ዝኾነ ጉድኣት ከብጽሕ ከም ዝኽእል ኣብ ትካል ኣርነስ ኤንድ ያንግ ዋና ኢኮኖሚስት ዝኾኑ ግሪጎሪ ዳኮ ገሊጾም ኣለው ብተወሳኺ እውን እቲ ኩናት እንድሕር ዝቕጽል ኮይኑ ዋጋ ነዳዲ ዓለም ካብቲ ሕዚ ዘለዎ 85 ዶላር ናብ 150 ዶላር ከብጽሖ ከም ዝኽእል ዝተገለጸ ከምኡውን ናብ ዝኸፍአ ኩነታት እውን እንድሕር ዝሳገር ኮይኑ ኣብ 1970ታት ኣቆጻጽራ ፈረንጂ ምስ ዝነበረ ቅልውላው ነዳዲ ዝመሳሰል ኩነታት ክፍጠር ከም ዝኽእል እዩ ተገሊጹ ዘሎ ኣብቲ እዋን ብዝተፈጠረ ቅልውላው ዋጋ ነዳዲ ብበርሚል ካብ 140 ዶላር ክሳብ 157 ዶላር በፂሑ ምንባሩ ይዝከር ብሰኩን ኩናት እስራኤልን ሃማስን ኣብ ዓለምና ክልተ ደንብ ብምፍጣሩ ድማ ኢኮኖሚ ዓለም ኣብ ነዊሕ እዋን 500 ውድቀት ከጋጥም ከም ዝኽእል ትካል ንግዲ ዓለም ኣፍሊጠሎ ከም ጸብጻብ ኣርቲ እቲ ትካል ሒዝዎ ዝነበረ ትንቢት ዕቤት ኣብ ዝሓዝናዮ ዓመት ፈረንጂ ካብ 1.7 ሚእታዊ ናብ ባዶ 8 ነጥቢ ትሕት ኣቢሉ 4 ሰሙናት ክመልእ ዝቐረበ ኩናት ጋዛ ጥቃት ሃማስ ስዒቡ እስራኤል ለይትን ቀትርን ዘይተቋረጸ ደብዳብ ኣብ ልዕሊ ጋዛ እንዳፈጸመት እንትትከውን ክሳብ ሕዚ ልዕሊ 9000 ፍልስጤማውያን ተቐተሉ መብዛሕትኦም ደቂ ኣንስትዮን ህጻናትን ምዃኖም ተፈሊጡ ኣሎ ሎሚ ዝነበሩና ሰለስተ ዛዕባታት ዝመረጽናዮ ነዚኦም ይመስሉ ነይሮም ናዘይት ዳሃብ ኣብ ስቱድዮ ተረኺብካ ሓበሬታ ስለዘካፈልክና ኣዝየ ዘመስግን ሰናይ ግዜ ይመስግን ኣብ ሓድግታትን ሃፍተ ገነት ቱሪዝም ሃገርና ፍሉይ ጠመተ ገይሩ ዓበይቲ ዛዕባታት ዘልዕልን ዝድህስስን ሓዱሽ መደብ ሕላገት ኣብ ኢቲቪ ላንጉጅ ፈነወ ቋንቋ ትግርኛ ኩሉ ሻብ ሶሉስ ድሕሪ ዜና ሰዓት 1 ተጸበይና ሕዚ ንርከበሉ ኣብ ጥንታዊ ቤተ መንግስቲ ንግስተ ሳባ እዩ ደኒ ዴሳ ኣብ ኢትዮጵያ ካብ ዝርከቡ ዓበይቲ ደንታት ኣብ ጎቦታት ገርዓልታ ንርከብ ኣብ ውሽጢ ቤተ መቅደስ ይሓ ንርከብ ኣብ ጣብያ እንዳ አብርሃ ወአጽብሃ ንርከብ ይሓ ቤተ መቅደስ ክንብል ከለና ኣብ ዓለም ካፍቶም ቀዳሞት ዝበሃሉ ናይ ንግስተ ሳባ ቤተ መንግስቲ ልዕሊ 1000 ዓመት እዚ ታሪኻዊ ገዳም አብርሃ ወአጽብሃ ኣብ ኢትዮጵያ ኣለው ካብ ዝበሃሉ መጀመርያ ግዜ ኣብ ሙሉእ ዓለም ቀዲሙ ዝተሰርሐ ቤተ ጸሎትን ቤተ መቅደስን ታሪኻዊ ኣመጻጹ ካብ ጥንቲ ቅድሚ ወለድና ዝጸንሐ ነባር ደን እዩ እዞም ጎቦታት እዚኣቶም ማት ናብ ቱሪዝም መስሕብ ክኾኑ ተኾይኖም እዚ ገዳም እዚ ከምቲ ትሪእዎ ዘለኹም ታብ ሓደ ኮኺ ተፈልፊሉ ዝወፀ ኣብ ውሽጢ ደን ዴሳ ዝተፈላለዩ ረኪቦን ቸርችስና ሰብ ሰራሕ ኣብያተ ክርስቲያናት ጥንታውያን ሰብ ሰራሕ ኣብያተ ክርስቲያናት ሁርያ እግዚእ ዝበሃል ካህን ጻድቅ ጽላት አሸኪማ እንካ ኣኽሱም ወንበርታ መጽያ ይሉ እዚ ብተሰራርሑን ብጥበቡን ዘደንቕ ክሳብ ሕዚ ን3000 ዘመን ልዕሊእን ሕላገት መነጽር መንነትና ሚኒስተር ቱሪዝም ኣብ ልምዓት ዕድልን ተስፋን ጸገማትን ቱሪዝም ኢትዮጵያ ዘድሃበ ምይይጥ ኣሳሊጦም እቲ ምይይጥ ምስ ሚኒስተር ጉዳያት ወጻኢ ብምትሕብባር ዝተዳለወ እንትኸውን
كابت ميت بتوساخي محبر السب دبلوماسي عدات الساليت أمام ميرا متكوت خطاتي لا تولا أباد دمك ሚኒስቴር ቱሪዝም ቅነ ቱሪዝም ምኽንያት በመግባር ቱሪዝምን ሆስፒታሊቲን በዝብል ካብ መስከረም 29 ጀሚሩ ኣብ አዲስ አበባ ሙዚየም ሳይንስ ኤግዚቢሽን አዳሉ ይርከብ ኣብቲ ኤግዚቢሽን ባህላውን ተፈጥሮአውን መብጽሕ ቱሪዝማት ትካላት ወሃብቲ ግልጋሎት በጻሕተኛታት ከምኡ ድማ መንቀሳቐስቲ ቱሪዝም ይርከቡ እዮም ሚኒስትር ዴታ ቱሪዝም አይተ ስለሺ ግርማ መኽፋትቲ ኤግዚቢሽን ኣብ ኢትዮጵያ ተዛሒሉ ዝነበረ ዘፈር ቱሪዝም ንምንቅቃሕን መንግስቲ ቱሪዝም ዛቦ ትኩረት ነቲ ልምዓት ዝሕግዝ ምዃኑ ገሊጾም እንደ ሀገር በተያዘው በቱሪዝም ዘርፍ ላይ ከም ሀገር ኣብ ዘፈር ቱሪዝም መንግስቲ ፍሉይ ጠመተ ዝገበረ ዋላኳ እንተኾነ መዳርግቲ ልምዓት ቱሪዝም ግና ትኩረቶም ኣብ ካሊእ እዩ ስለዝኾነ መዳርግቲ ልምዓት ንኻልኦት ዘፈራት ይገብርዎ ብዝነበረ ጠመተ ልክዕ ንቱሪዝም እውን ፍሉይ ጠመተ ብምሃብ ዘፈር ቱሪዝም ክድግፉ ኣለዎም ኣብ ሚኒስቴር ጉዳያት ወጻኢ ኪላ ኢንቨስትመንት ጉዳያት ቁጠባን መስፍሕፋሕ ቴክኖሎጂን ዝኾኑ አይተ ዮሐንስ ፈንታው ዘፈር ቱሪዝም ንምዕባይ ጻዕሪ መዳርግቲ አካላት ከም ዝድለ ሓቢሮም ና በተቻለ መጠን የቱሪስት ወኪሎች ኣብ ዝተፈላለዩ ሃገራት ዝነብሩ ወኪላት ቱሪስት ኢትዮጵያ ብዙሓት መስሕባት ቱሪዝም ከም ዘለዋ ተረዲኦም በጻሕተኛታቶም ንኽልእኹ ክንሰርሒና አምባሳደራት ዝተፈላለዩ ሃገራት እቲ ኤግዚቢሽን ምድላው ስለ ኢትዮጵያ ብዝበለጸ ኣብ ምህናጽ ኣብ ይረብሓ ከም ዘለዎ ገሊጾም We are also proud of this culture and historical heritage of this country. ኢትዮጵያ ከምዚ ዓይነት መስሕብ ቱሪዝም ዘለዋ ሃገር ምዃና ዘሓብን እዩ ኤምባሲና ናብ ኢትዮጵያ ዝመጹ ቁጽሪ በጻሕተኛታት ንኽውስኽ ክገብር እዩ መንግስትና መስሕብ ቱሪዝም ኢሉ ካብ ዝመረጸን ሃገራት ሓንቲ ኢትዮጵያ ያ It's not only a way to market it. እዚ ኤግዚቢሽን ኢትዮጵያ ዘለዎ ሃፍቲ ንወጻእተኛታትን ኢትዮጵያውያንን ንምልላይ ዕድል ዝኸፍት እዩ ኣብ ዘፈር ቱሪዝም ኢትዮጵያን ሞሮኮን ዘለውን ምትሕዋር ንምጥንኻርውን ረብሓ ኣለዎ እዩ ሚኒስቴር ቱሪዝም ምስ ሚኒስቴር ጉዳያት ወጻኢ ብምትሕብባር ኣብ አዲስ አበባ ሙዚየም ሳይንስ ዘዳለዎ ኤግዚቢሽን ቱሪዝምን ሆስፒታሊቲን ኣብ ውሽጢ ኢትዮጵያ ዝርከቡ ኤምባሲታትን ዲፕሎማታትን ሚይጥን ዑደትን አሳሊጦም ኣብ መንጎ መንግስቲ ፌደራልን ህዝባዊ ወያነ ሓርነት ትግራይ ሕወሓትን ዝተገበረ ስምምዕ ሰላም ፕሪቶሪያ ሓደ ዓመት ኮይኑ ወሎም ነስምዕ ሰላም ሲዒቡ ከም ሃገር ብሓፈሻ ብፍላይ ድማ ኣብ ክልል ትግራይ ካብ ምዕሰል ሰላም ጀሚሩ ካልኦት ማሕበራዊ ቁጠባውን ፖለቲካውን ንጥፈታት ምክያድ ዕድል ፈጢሩ እዮም ዝተጀሚሩ ዘሎ ሰላም ዘላቕ ንክኸውን ድማ ኩሉ ሕብረተሰብ እጃሙ ከበርክት ይግባእ ጌታቸው ዓለሙ ኣብዚ ጉዳይ ዝርዝር ሓበሬታ ሒዙሎም 24 ጥቅምቲ 2013 ዓ.ም ኣብ ሰሜናዊ ክፋል ኢትዮጵያ ብሰንኪ ዝተወልዐ ኩናት ሕድሕድ ብርክት ዝበለ ህይወት ሰብ ዝጠፍአሉ ብርክት ዝበለ ንብረት ዝዓነወሉን ማሕበራዊ ቅልውላዋት ዝተፈጠሩሉን ኩናት ምንባሩ ዝዝከር እዩ እዚ ኩናት ደው ንክብል ብወገን መንግስቲ ኢትዮጵያ ኣብ 2015 ዓ.ም ኣብ መኽፈቲ ክልቲኦም ኣብያተ ምኽሪ ብፕሬዝደንት ሳህለወርቅ ዘውዴ መንግስተን ምስ ህዝባዊ ወያነ ሓርነት ትግራይ ሕወሓት ብዝርርብ ነቲ ኩናትና ብሰላማዊ መገዲ ከምጽኦ ከም ዝደሊ ተገሊጹ ምንባሩ ኣይርሳ መንግስት መቸም ቢሆን መንግስቲ ክንድ ዝኾነ ይኹን አፍ ደገታት ሰላም ከም ዘይዓጹ ግልጽ ገይሩ እዩ ዝኾነ ይኹኑ አፈላላያት ብምዝርራብ መፍታሕ አገዳስ ምዃኑ ብምእማን ብዘይ ቅድመ ኩነት ንምዝርራብ ሕዝውን ጻውዒቱ ይቐርብ ካብዚ ብተወሳኺ መንግስቲ አካታት ዝኾነ ፖለቲካዊ ምህዳር ንምፍጣር ኣብ ልዕሊ ኩሎም አፈላላይ ሓሳባት ሃገራዊ ምክክር ንኽግበርን ሃገራዊ ምርዳእ ንኽመጽን ኩነታት ኣተዓራሪሎም بمسرت تلمي منغسي إثيوبيا نافريكاوي ጸገማት አፍሪካዊ መፍትሒ ብዝብል በመሪሕነት ሕብረት አፍሪካ ኣብ ዝሓለፈ ዓመት ከም ሎሚ ዕለት 23 ጥቅምቲ 2015 ዓ.ም ኣብ ደቡብ አፍሪካ ከተማ ፕሪቶሪያ ኣብ መንጎ መንግስቲ ፌደራልን ህዝባዊ ወያነ ሓርነት ትግራይ ሕወሓትን እቲ ኩናት ሓድሕድ ብስምምዕ ሰላም ንኽግዳእ ተገይሩ እዩ በዚ ድማ ሞት መናእሰይ ጠጠው ንኽብል ከም ዝኻሎ ዝዝከር እዩ ዝሐሸ ሰላም ብምምጽኡ ምኽንያት ኩናት ይእኸል ንሰላም ነጽንዕ ብዝብል ቅድሚኡ ዝነበረ ክፉእ ግዜ ንኸይምለስ ብሰላም ንኽጸንዕ ተገይሩ እዩ ቀዳማይ ሚኒስትር አብይ አሕመድ ሓዊሱ ካልኦት ላዕለዎት ሓለፍቲ ስራሕ መንግስቲ ከምኡውን ኣመራርሓ ሕወሓት ኣደራደርቲ ሕብረት አፍሪካን ካልኦት ኣብ አዲስ አበባ ዝተረኸቡ ዲፕሎማሰኛታትን ኣብ ዝተረኸብሉ ኣብ ፓርክ ወዳጅነት መርሃ ግብሪ ኣፍልጦን ምስጋናን ተሳሊጡ ኣብቲ እዋን ቶም ቀዳማይ ሚኒስትር ሰላም ምኽንያትን ግዜን ከም ዘይደሊ ኣረዲኦም አቁሞ ሰላም ለመፍጠር
ጽለ ደው ቢልካ ሰላም ንምፍጣር እኹል ዘይኮነ ምኽንያት ትኽክለኛ ዘይኮነ ግዜ የለን ሰላም ምኽንያት ይደለን ሰላም ፍሉይ ግዜ እውን ይደለን ብምኽንያት እዚ ሎሚ ዝሳልጥ ዘለዎ ፍሪ ሰላም ምስጋናና ብስራት ሰላም ፈላማይ ሓድሽ ምዕራፍን ምኽንያትን ዝተገደበ ዕለትን ዘይኮነስ ሎሚ ክኸውን ከም ዘለዎ ይስምዓኒ ጽሊ የፍርስ እዩ የጓንጽ እዩ የደፋፍ እዩ ፍቕሪ ግና ይሃንጽ የቀራርብ የስሐቕ ኪናት ጥዕናዊ እዩ ቀታሊ እዩ አፍራሱን እዩ ሰላም ድማ የልምዕ የማዕበል ወፂኻ ምእታው ብዝቐለለ መንገዲ ንኽከኣል ይገብር እዩ ኪናት ግና ጸልማት እዩ ኪናት ክፉይ እዩ ካብ ኣፍ ዝወፅእ ካብ ኣፎም ዝወፅእ ውሽጥኻን ስጋኻን ዝቐትል እዩ ሰላም ብርሃን እዩ ሰላም ናይ ነገራት ኩሉ ፈላማ እዩ ብምዃኑ ድማ ናብ ዝዕለት ሰላም ንኽንበጽሕ ዝገበርኩም ውልቀ ሰባት ጉጅለታት ፈተውታ ኣገራት ኢትዮጵያ ካብ ዝነበረትሉ ጸልማት ናብ ዝግባእ ብርሃን ንምስግጋር ፈቒዳ ዝጀመረትሉ ዕለት ስለ ዝኾነ ኳዕ ደስ በለኩም ንምባል ይፈቱ ኣብቲ መድረኽ ዝተረኸቡ ንሕወሓት ወኪሎም ክደራደሩ ዝጸንሑ ርእሰ ምምሕዳር ግዜያዊ ምምሕዳር ክልል ትግራይ ኣይተ ጌታቸው ረዳም ብወገኖም ነዚ ሰላም ንድሕሪት ክምልስ ዝፍትን ኣካል ህዝቢ ትግራይ ከም ዘይዕገስ ምፍላጦም ዝዝከር እዩ ጦርነት ይብቃ ማለት አንድ ነገር ሆኖ ኩናት ይኣክል ዝብል ከም ዘሎ ኮይኑ ሰላምና ንምጽናዕ ጻዕሪ ሕድሕድ ሰብ ዝሓትት ብምዃኑ ነዚ ንምፍታሽ ነዚ ንምጥንኻር ዝኽእል መድረኽ ብምድላው ንዘዳለዎ ሓለፍቲ ስራሕን መንግስቲ ፌደራልን ከመስግን ይፈቱ ንዝሓለፉ 2-3 ዓመታት ኣዝዩ ደም ኣፋሳሲ ዝኾነ ኩናት ኣሕሊፍና ኢና ህፃናትን ደቂ ኣንስትዮን ኣብ ውግእ ጥራሕ ዝነበሩ ዘይኮነስ ካብ ውግእ ወፃኢ ዝነበሩ እውን ብኣማይታ ሽሓት ህዝቢ ተወዲኡ እዩ ቅድመይ ዝተዛረቡ ይብልዎ ከም ዝነበረ ኣፈላላያትና ብዝሰልጠነ መንገዲ ኣብ ክንዲ ምፍታሕ ብረት ናይ ምልዓል ወልፊ ብርክት ዝበሉ ኣማይታ ሽሓት ዋጋ ክፊሉና እዩ ጥራይ ዘይኮነስ እዚ እንተዘየጋጥም ነይሩ ክንበጽሖ ዝግብአና ዝነበረ ብርኪ ናይ ምርግጋእ ብርኪ ናይ ተሰማዕነት ብርኪ ንድሕሪት ንክምለስ ኣብ ምግባር ልዑል ኣበርክቶ ገይሩ እዩ ትግራይ ድሕሪ ስምምዕ ፕሪቶርያ ቺፍ ኦባሳንጆ እውን ከም ዝበልዎ ምፍራም ሓደ ነገር ኮይኑ እቲ ሰላም ንኽጸንዕ ምስራሕ ኣዝዮ ገዳሲ ብምዃኑ ብርክት ዝበሉ ስራሕቲ ተሰሪሖም እዮም ብምስርሖም ምኽንያት ህዝቢ ትግራይ እቲ ሕዚ ዝረአ ዘሎ ተስፋ ሰላም ንድሕሪት ንክምለስ ዝኽእል ዝኾነ ይኹን ዓይነት ነገር ዝዕገስ ህዝቢ ኣይኮነን ኩናት ይኣክል ንሰላም ነጽናዕ ብዝብል መርሃ ግብሪ ነበር ፕሬዝደንት ናይጄርያ ኦሉሴጉን ኦባሳንጆ ኣቦ መንበር ሕብረት ኣፍሪቃ ሙሳ ፋቂ መሐማት ነበር ፕሬዝደንት ኬንያ ኡሁሩ ኬንያታን ሚኒስትር ጉዳያት ወጻኢ ደቡብ ኣፍሪቃ ናሌዲ ፓንዶርን ተረኺቦም መደረ ከም ዘስምዑ ዝዝከር እዩ ስምምዕ ሰላም ፕሪቶርያ ካብ ናብን መጓዓዝያታት ኣየርን ምድርን ንኽጅመሩ ኣኽኢሉ እዩ ንግዳዊ ምንቅስቃሳት ንኽሳለጡ ኣብ ምግባርን ልዕሊ ኩሉ ድማ ግልጋሎት ወሃብቲ ትካላት ከም ሓይሊ ኤሌክትሪክ ጥዕና ትምህርቲ ባንክታትን ካልኦትን ናብ ንቡር ስርሖም ብምምላሶም እቲ ህዝቢ ዕለታዊ ምንቅስቃሳቱ ንኸሳልጥ ሓጊዝዎ እዩ ሎሚ 23 ጥቅምቲ 2016 ዓ.ም ሓደ ዓመት ዝመልኦ ስምምዕ ሰላም ፕሪቶርያ ካብዚ ብዝሐሸ ብርኪ ዘላቒ ንክኸውን ፖለቲካዊ ፓርቲታት ሲቪክ ማሕበራት መራሕቲ ሃይማኖት ምሁራንን ኩሉ ሕብረተሰብን ግደው ክዋጻእ ከም ዝግብኦም ይግለጽ እዩ በዚ ድማ ኣብታ ክልል ዝረአዩ ጸገማት ሙሉእ ብምሉእ ተቐሪፎም እቲ ሕብረተሰብ ሙሉእ ሩፍታ ዝረኽበሉ እዋን ንክህሉ ምስራሕ ናይ ኩሉ ግደ ምዃኑ ብዙሓት ይስማዕምዑሉ ዜና ዳጋም ሎም ዓመት መዳበርያ ሓመድ ናይ ምጉዓዝ ከይዲ ብዘይ ዝኾነ ምትእጓል ብልዑል ምድላውን ምውዳድን ከም ዝሳለጥ ዋና ፈጻሚ ስራሕ ትራንስፖርትን ሎጂስቲክስን ባሕሪ ኢትዮጵያ ዶክተር በሪሱ ኣመሎ ገሊጾም ምክትል ፕሬዝዳንት ፓርቲ ብልጽግናን ሓላፊ ዋና ቤት ጽሕፈትን ኣደም ፋራሕ ትማሊ ኣብ ኦልድ ፖርት ጅቡቲ ብምርካብ ከይዲ ምጉዓዝ መዳበርያ ሓመድ ዘበነ ምህርቲ 2016-17 ዕላው ምግባሮም ዝፍለጥ እዩ እቲ ከይዲ ዕላው ምዃኑ ሲዕቡ ዋና ፈጻሚ ስራሕ ትራንስፖርትን ሎጂስቲክስን ባሕሪ ኢትዮጵያ ዶክተር በሪሱ ኣመሎ ከይዲ ምጉዓዝ ሎም ዘበን ልዑል ምድላውን ምውዳድን ዝተገበረሉ ኢሎም ኣብ 2015-16 ዝነበረ ከይዲ ምጉዓዝ መዳበርያ ሓመድ ብምድንጓዩ ኣብ ቀረብ ድሌት ሓረስታይ ምትእጓል ምፍጠሩ ኣዘኻኺሮም ብምዃኑ ንበጀት ዓመት 2016-17 ዘበነ ምህርቲ ዕድጊት መዳበርያ ሓመድ መንግስቲ ብዘቕመጡ ኣንፈት መሰረት ስራሕቲ ምጉዓዝ ካብ ሕዚ ምጅማሩ ዓብይ ዓወት ምዃኑ ድማ ምግላጾም ግልጋሎት ዜና ኢትዮጵያ ጸብጺቡ ዜና ወጻኢ رواندا أفريقيان تقعدتي بزي فيزانا بهاجران خاطو خت فكر مخانا بريزيدنت هاجر
ፖል ካጋሜ ገሊጾም እቶም ፕሬዝዳንት ነዝበሉ ኣብ ሩዋንዳ እናተኻይደ ኣብ ዘሎ መበል 23 ጉባኤ ቤት ምክሪ ጉዕዞን ቱሪዝምን ዓለም እዮም እቲ ሃገር ኩሎም ኣፍሪካን ብዘይ ቪዛ ናብ ሃገራን ካኣቱ ምፍቃድ ትጅምረሉ ካብ 31 ታሕሳስ ኣቆጻጽር ኣውሮፓውያን ምዃኑ ተፈሊጡሎም ዝኾነ ኣፍሪካዊ ብኣውሮፕላን ኣብ ዝደልዩ እዋን ናብ ሩዋንዳ ምምጻእ ይኽእል ኢሎም ፕሬዝዳንት ፖል ካጋሜ እቲ ስጉምቲ ኣብ ኣፍሪካ ናጻ ዝውውር ሰብን ምንቅስቓስ ንግድን ንምዕባይ ብጣዕሚ ሓጋዝ ምዃኑ እውን ተሓቢሩ ይኽብል ኣሶሺየትድ ፕረስ ጸብጺቡ ኣሜሪካ ኣብ ልዕሊ ኩባ ንዓሰርተታት ዓመታት ዘንበረቶም ማዕቐብ ንግዲ ንኽተልዕል ውድብ ሕቡራት መንግስታት ሓቲቶም ኩባ ንዝኸፈ ቁጠባዊ ቅልውላው ከም ዝተቓልዐት ብምግላጽ መፍትሒ ንኽውሃቦ እዩ ተሓቲቱ ዘሎም ብጸገም ሕጽረት ቀረብ ምግቢ ነዳድን ኣፋውስን ተጸጊማ ከም ዘላውን ተሓቢሮም ኣብቲ ጉባኤ ንዝተሓተተ ምልዓል ማዕቐብ 187 ኣባል ሃገራት ውድብ ሕቡራት መንግስታት እንትድግፍኦ እስራኤልን ኣሜሪካን ድማ ተቃይሞኖም ዩክሬን ድማ ድምፀ ተኣቅቦ ከም ዝገበረት ሲጂቲኤን ጸብጺቡ ቀፂሎም ጸብጻባ ስፖርት እዮም ናባሃም ከብሉ ፍጹም ቀሳም سلام تعنا بلي كرة ملكتي زينات سبورت يقصلهم السلطاني جبر مدن هايلة وانا سلطان هاجراوي تجانتا دك تبعتيو إثيوبيا خوينهم تشيمهم السلطان جبر مدن حزي حزوم ما نزلوا جانتا إثيوبيا مدن كي جدفو دريبهم نتهاجراوي تجانتا نمسلطان وعلى حدا عمد كم زأسر ودمات حبير لهم السلطان جبر مدن هايلة عبا كسلتي مساري قطمات سو عالم حمش تحدار كلتاشان 16 عام تمرات مس سيراليون كمدما بكالاي قطم مس بروكينا فاسو 11 حدار 2016 عام تمرت وسنتي صوتات يصبيوا هاجراويت غانتا إثيوبيا تحتي 15 عامات أبا وددر سيكافا نمستافنا بيوغندا مريحام أبا فلاما يمدب استدلدلت هاجراويت غانتا مساسنا دايت هاجر يوغندا جيبوتن دبوب السودان كتقطميا بمسارة زي فلاما يصوتا صباح مس دبوب السودان تكايد خوينا كلا يصوتا مس جيبوتي مساي سولوس كمودمانا يموداتا صوتا مدب مساسنا دايت هاجر يوغندا 30 ጥቅምቲ 2016 ዓመተ ምህረት ከተሳልጥያ እትውድድር ካብ 24 ጥቅምቲ ክሳብ 6 ሕዳር 2016 ዓመተ ምህረት ከም ዝጸንሕ ድማ ንምፍላጥ ተኻይሉ ኣለዎም